سلام زي خبركم تخاتلتي بين تي في نلوم ربع 24 لكاتي استدالو على زينات تسلكم مصيلخو كموترو كساف فصامه مدباتنا نختكتاتلنا ندعدنكو بقدامنت ارئيس زينا بيت مخرج ጉዳያት ወጻይ ሕብረት ኤውሮፓ ናብ ትግራይ ሰባው ሓገዝ ብህጹጽ ካቱ ተሰማሚዑ ኣብ ሊብያ 6 ኣስገርቲ ክትሓዙን ከለው 156 ስደተኛታት ድማ ነፃ ኮይኖም ውድብ ሕብራት ሃገራት ብኣሽሓት ዝቁጸሩ ኢትዮጵያውያን ኣብ ሱዳን ዕቁባ ይሓቱ ከም ዘለዉ ገሊጹ ኣብ ግብጺ ጃልባ ብምግምጣላት 9 ኣባላት ሓደ ስድራ ሞይቶም እቶኻት ሓይልታት ኮንጎ ንኣምባሳደር ኢጣልያ ከም ዘይቀተሉ ገሊጾም بعسرتات زغطرو أبو سلامة أبجما جنب بحري موزامبيك مويتم كم استرخبون قال إنزل هس الزينات حيزلكم متسلخو سنين أيام كتالج زين لا تمنخو أبزا channel دمه نيوترو تخطاتل تنختكونو سبسكرايب كتجبرو بخبري عدمكم بيت مخرج ودات وتصاي حبرة أوروبا هنا بتجري سبعة حاجزات بهتص كاتو تسمعيهم تبيت مخرب بإسران كلتن لكاتي أب بلجيم كتمه براسلس أب زكايرو أخيبا سبب نايتي أديس أب حودتا كايدو استملسه فلو لوخن منستر قدات وتصاي فنلندن بيكا هافيستو دحري مسمعيوم أب تجري مجاس مسلات دك سبن أب بهرزة كوره جونت انت فتسمو خيكون أب زبل مصري خكايد تسمعيوم أب العلزي أهوراوي ناي سبعونت حقتات كخبرو خمزلوم أجنزيوم بيكا هافيستو كاب شوعات تكساب 10 لكاتي تاب إثيوبيا دحري زكايدو علت أب زغرب وصبصاب أب كل تجري كساب إز وانزي نام مليونات سبات سبعة حاجزن بصح خمسة تخاله عملكيتهم نتميت كم أكل كناتن بوليتيكاوي مسارحني تكملوا خمسة لوزو قس منجس إثيوبيا ناب كل تجري خصوص حاجز كاتو خفكرت أعطيه يجبروا لهم هلاوي فلات منجس إثيوبيا زاجت 10 سرعتين تتكلات رديت رايو ناب تخلل كاتو فايدهم أب كل تجري 10 شحات إيرتراويان سدتنيات زركبوم لعل 2 مليون هزبي خصوص رديت يتصبلهم أخي بابيت مخرج قدايت وصاي هاجرات حبرة أوروبا هب قدايت روسيا تشاينان هونغ كونغن مياني من إيرانن زتيوم بيت مخرج مس منستر قدايت وصاي أمريكا أنتوني بلينكن أب زمدنا أمريكان حبرة أوروبان كمودما حبار مرقصيتاتن أب زبل أرستي ناي فيديو كونفرنس أكايدو ኣብ ሊብያ 6 ኣስገርቲ ክትሓዙን ከለው 156 ስደተኛታት ድማ ነፃ ኮይኖም ሓይልታት ጸጥታ ሊብያ ኣብ ኩፍራህ ብዝገበሮ ሃንደበታዊ መጥቃዕቲ ኣብ ናይ ገዛ ማሕየር ተታሒዞም ዝነበሩ 156 ኣፍሪካውያን ስደተኛታት ነፃ ክወጹን ከለው 6 ኣስገርቲ ኣብ ትሕቲ ቁጽር ከም ዝወዓሉ ሰበስልጣናት ሃገር ሓቢሮም ሓደ ካብ ስደተኛታት ካብ ቤት ማእሰርቲ ድሕሪ ምህዳሙ ስደተኛታት በኣስገርቲ ተታሒዞም ይግፍዑ ከም ዘለዉ ድሕሪ ምግላጹ እቲ ናይ ምድሓን ወፍራ ከም ዝተኻየደ እቶም ሰበስልጣን ብተወሳኺ ሓቢሮም እቶም ስደተኛታት ሒዞም ዝነበሩ 6 ኣስገርቲ ኣብ ትሕቲ ቁጽር ድሕሪ ምውዓሎም نزيادة مرمرة نبأ أخبرت حقي تركبهم كم زلوا تجاريزهم أتوم 15 دك نسيون 5 سنوات نزركبهم سدتنيات إيرتراويان سومالاويان سوداناويان كم زخونن نام عقب بوتات وصلهم كم زلون اتمجلسي بتوسخي حبر سودان سجير كالبي أبتا أطول زركب الكفر استباه لزوبة زبزحو سدتنيات زعرفلون كابن بن سودان حزم وزمت واسقرتي نابلي بياويان أسقرتي زركبولو بوتايوم ውድብ ሕብራት ሃገራት በኣሽሓት ዝቁጸሩ ኢትዮጵያውያን ኣብ ሱዳን ዕቁባ ይሓቱ ከም ዘለዉ ገሊጹ ኣብ ምዕራባዊ ኢትዮጵያ ተወልዑ ብዝነበረ ዓለታዊ ግጭታት ኣስታት 7000 ሰባት ናብ ጎረቤት ሃገረ ሱዳን ዕቁባ ከም ዝሓተቱ ውድብ ሕብራት ሃገራት ኣፍሊጡ ላዕለዋይ ኮሚሽን ስደተኛታት ውድብ ሕብራት ሃገራት ኣብ ዘውፅኦ መግለጺ ኣብ ዝሓለፈ ሓደ ወርሒ ብኣሽሓት ዝቁጸሩ ሰባት ካብ ክልል ቤንሻንጉል ጉሙዝ ዞባ መትከል ተመዛቢሎም ናብ ሱዳን ኣትዮም ኣለዉ ኢሉ ኣብ ክልል ቤንሻንጉል ጉሙዝ ብሰንኪ ዋንነት ናይ ሕርሻን መዋሰን መሬት ተጸኒሑ ግጭት ክውላሕ ምጽንሑ ይፍለጥ ወሃብ ቃለት ኮሚሽን ብባር ባሌክ مالي هبزهابو مجلسي أبجزء السودان زخونت بلونايل أستات 7000 إثيوبيان تعقيبهم عليهم كسب حجيتهم 3000 كم استمزجوا زجلسة وهابك كلهم تمزابلتي مزجاب أنت تخيلوا إذ قصري حاف قبل كم زخيل أفليتهم أب كربا سامنتات كومشين سدتنيات ود حبرات هجرات مسكالو تحجزوا هبت تكلات بمتحبار ناستات حدا شح سدتنيات رديت كم زبت حزجلس ببار بالك نايمج بماين كمون كالو تحجزات كم زتجبر لهم حبيرهم
እዞም ዝተረፉ ካብ ነበርቲ እቲ ከባቢ ዝኾኑ ሱዳናውያን ይሕገዙ ምህላዎም ገሊጹም ኣብ ዞባ መትከል ኣብ ዝሓለፈ 3 ዓመታት ዝተፈላለዩ መጥቃዕታት ክኽሰት እንከሎ ብፍላይ ካብ ወርሒ መስከረም 2020 ዓመተ ምህረት ጀሚሩ ግን ተደጋጋሚ ብሄር መሰረት ዝገበረ መጥቃዕታት ክፍጽም ተራዩ እዚ በአዋጅ ህጹጽ ግዜ ዝማሕደር ዘሎ ዞባ ተወለድቲ ኦሮሞ ሽናሻ ከምኡን ኣምሓራ ዝነብሩሉ ኮይኑ ተደጋጋሚ መቕተለት ኣካላዊ መጉዳእቲ ዕንወት ንብረትን ምምዝባል ሰባትን ከም ዘጋጠመ ኮሚሽን ሰብኣዊ መሰላት ሃገር ክገልጽ ጸኒሑ እዩ መንግስቲ ኣብቲ ዞባ ሰላም ንኸይሰፍን ዝሰርሑ ዘለውን ኣብቲ ዓሌት ግጭት ተሳቲፎም ዝበሉ መራሕቲ ብሕጊ ይሓቱ ምህላው ይግለጽ ኣብ ክልል ቤንሻንጉልና ኣዋርሕ ብዝቐጸለ ተኸታታሊ መጥቃዕቲ ብዙሓት ነበርቲ ግዳያት ከም ዝኾኑ ይግለጽ ኣብ ዝሓለፈ ዓመት ጥራይ ዕጡቓት ብዝፈጸሙ መጥቃዕቲ ልዕሊ 200 ሰባት ከም ዝሞቱ ይፍለጥ ኣብ ዝተፈላለዩ ወረዳታት ዞባ መትከል ዝፈጸሙ ቅትለት ሰላማውያን ሰባት ደውኑ ባልካ ብቀዳማይ ሚኒስትር አብይ አሕመድ ዝቆመ ንስራሓት ጸጥታን ምኽባር ሕግን ኣብቲ ክልል ተረኪቡ ይሰርሕ ምህላው ኣብ ጸብጻባቱ ገሊጹ ምንባሩ ይዝከር ባይቶ ትክልል ምስቲ ብ13 ተሓሳስ ተፈጸመ መጥቃዕቲ ብዝተተሓዘ ተሳትፎ ኣለዎም በዝብል ዝተጠርጠሩ 4 ኣባላት ቤት ምኽሪ ክልል ቤኒሻንጉል ጉሙዝ ናይ ዘይምኽሳስ መሰሎም ከም ዝቐንጠጠ ይዝከር ኣብ ግብጺ ሓንቲ ጃልባ ብምግምጣላ 9 ኣባላት ሓደ ስድራ ሞይቶም ኣብ ግብጺ ጥቓ ከተማ ኣሌክሳንደሪያ ኣብ ዝርከብ ቀላይ ሓንቲ ኣባላት ስድራ ጽዕና ዝነበረት ጃልባ ብምግምጣላ 9 ሰባት ክሞቱ እንከሎ ብዙሓት ከኣ ገና ሃልዋቶም ኣይተፈለጠን እቲ ማርዮት ኣብ ዝተባህለ ቀላይ ዝተገምጠለት ጃልባ ብውሕዱ 20 ኣባላት ሓደ ስድራያ ጽዕና ነይራ ሰራሕተኛታት ህይወት ኣድሕን ክሳብ ሕጂ 7 ሰባት ብህይወት ክወፁ እንከለዉ 5 ካብዞም 7 ኣዝዮም ተሃስዮም ከም ዘለዉ ጠቒሱ ጠንቂ ምግምጣል እታ ጃልባ ገና ኣይተፈለጠን ኣኽባር ሕጊ ከተማ ኣሌክሳንደሪያ ዋና እታ ጃልባ ኣፍታ ጃልባ ከም ዝነበረን ምስቶም ዝደሓኑ ከም ዝኾነን ብምግላጽ ጠንቂ ምግምጣል እታ ጃልባ ንምጽራይ ኣብ ቀይዲ ኣትዩ ከም ዘሎ ሓቢሩ ኣማሕዳር ከተማ ኣሌክሳንደሪያ ብወገኑ እታ ጃልባ ሓንቲ ካብተን ብዘይ ሰነዳትን ሕጋዊ ፍቓድን ኣብ ቀላይ ዝንቀሳቐሱ ሰባት ንምዝንጋዕ ኢሎም ዝስቀልዎን ምዃና ገሊጹሎም ናይ ዓይኒ መሰኻኽር ብወገኖም እታ ጃልባ ክትብገስ እንከላ ልዕሊ ዓቕማ ሰብ ጽዕና ምንባራን ኣብቲ ዝተበገሰትሉ ቀላይ ማዕበል ምንባሩን ሓቢሮም ቀላይ ማርዮት ካብ ኣሌክሳንደር ዝተበገሳ መዘናግዒ ጃልባውን ማእከላይ ዓቀን ዘለውን መዛወር መራኽብን ዝንቀሳቐሰሉ ኮይኑ ነበርቲ ከተማ ኣሌክሳንደሪያ ብብዝሒ ዝበጽሖ ቦታ እዩ ቀላይ ማርዮት ሰሜናዊ ክፋሉ ምስ ማእከላይ ባሕሪ ክደወብ እንከሎ ብጀካ ካብ ግብጺ ካልኦት ሃገራት ዝመጹ በጻሕቲውን ብብዝሒ ይነግድዎ እዮም ዕጡቓት ሓይልታት ኮንጎ ንኣምባሳደር ኢጣልያ ከም ዘይቀተሉ ገሊጾም ሓደ ዕጡቕ ጉጅለ ሁቲ ኣብ ቅትለት ኣምባሳደር ኢጣልያ ኣብ ዲሞክራሲያዊት ሪፐብሊክ ኮንጎ ኢድ ከም ዘይብሉ ገሊጹ ወዲ 43 ዓመት ኣምባሳደር ሉካ ኣታናይሶ ኣብ ምብራቃዊ ዞባት ሃገር ምስ ዝንቀሳቐስ ዝነበረ ቃፍላይ ሕብራት ሃገራት እናተጓዓዘ ብዝተተኮሰሉ ጥይት ድሕሪ ምህራሙ ኣብ ሆስፒታል እንከሎ ይመይቱ እቲ ቃፍላይ መካይን ናይ ፕሮግራም መግቢ ዓለም ዝተባህለ ትካል ሕብራት ሃገራት ምዃኑ ተፈሊጡ እዩ ኣብቲ መጥቃዕቲ ምስቲ ኣምባሳደር ዝነበረ ሓደ ኣባል ፖሊስ ኢጣልያውን ስሙ ዘይተገለጸ ኮንጋዊ ዘዋሪ መንኪናን ከም ዝተቃተሉን እቶም ጸብጻባት ጠቒሶም ሚኒስትሪ ጉዳያት ወጻኢ ሃገር ተቕትለት ብዲሞክራሲያውያን ሓልታት ሩዋንዳ FDLR ዝፍለጥ ጉጅለ ዝተፈጸመ እዩ ክብል ከሲሱ ነይሩ ይኹን እምበር ኣፈኛ ናይቲ ጉጅለ ነቲ ክሲ ነጺግዎሎ ልዕሊ 100 ዕጡቓት ጉጅለታት ኣብቲ ከባቢ ይንቀሳቐሱ እዮም ስለምንታይ ምሳና ከተኣሳስሮ ድልዮም ኣይንፈልጥን ኢና ኣብቲ ዝተፈጸመ እኩይ ቅንጸላ ተራ ኣይነበረናን ክብል ኩርኑጎማ ክፍሊ ዓበይቲ ቀላያት ተዛሪቡ ኣብቲ እቲ ዕጡቕ ጉጅለ ዘውፅኦ መግለጺ እቲ መጥቃዕቲ ኣብቲ ወታደራዊ ህላዊ ዲሞክራሲያዊት ሪፐብሊክ ኮንጎን ሩዋንዳን ዘለዎ ከባቢታት ከም ዝተፈጸመን እቲ ዝግበር መርመራ ካብኡ ከም ዝጅምር ከም ዘለውን ጠቒሱ ነቲ ዘጋጠመ መጥቃዕቲ ንምምርማር ሓደ በቤት ጽሕፈት ፕሬዝደንት እቲ ሃገር ዝተላከ ጉጅለ ናብቲ ቅትለት ዝተፈጸመሉ ከተማ ጎማ ይኸይድ ምዃኑ ተፈሊጡ እቲ ሎሚ ዝብገስ መርማር ጉጅለ ብስሩዕ ጸብጻቡ ናብ ፕሬዝደንት ፌሊክስ ቺሴዲኪ ከቕርብ እዩ ተባሂሉ ፍሉይ ልኡኽ ፕሬዝደንት ናይታ ሪፐብሊክ ደብዳቤ ናብ ፕሬዝደንት ቤት ምኽሪ ኢጣልያ ንምብጻሕ ትማሊ 23 ለካቲት ከም ዝተበገሰ ነጊሩ ፕሬዝደንት ቺሴዲኪ በቕትለት ናይቲ ኣምባሳደር ከም ዝሓዘነን ብትዊተር ገሊጹ ምንባሩ ይዝከር ነቲ መጥቃዕቲ ሽብራዊ ክብል ብምግላጽ እቲ ገበና ኣብ ዝሓፀረ እዋን ተመርሚሩ ፈጸምቱ ኣብ ፍርዲ ክቐርቡ ኣዚዙሎም ብዓሰርተታት ዝቑጸሩ ኣባ ሰላማ ኣብ ገማግም ባሕሪ ሞዛምቢክ ሞይቶም ተረኺቦም ኣስታት ሚተ ኣቡ ሰላማ ዶልፊን ኣብ ገማግም ሓንቲ ካብ ደሴታት ሞዛምቢክ ሞይቶም ተረኺቦም
ጠንቅናይቲ ሓደጋ ዛጊት እኳ እንተዘይተፈልጠ ተወሰኽቲ ክኢላታት ናብታ ደሴት ከይዶም ምህላዎም ሚኒስትሪ ኣካባቢ እቲ ሃገር ሓቢሩ ብሰንበት ገለ ሬሳታት ናይቶም ፍሉጣት ዓይነት ዓሳ ኣብ ገማግም ደሴት ባዛሩቶ ንፈለማ እዋን ከም ዝተራእዩን ተማሉ ሶሉስ ድማ ካልኦት 86 ናብቲ ገማግም ተረኺቦም እቲ ኣብቲ ከባቢ ዝኽሰት ሓያል ንፋስ ዝተሓወሶ ማዕበል ባሕሪ ሓደ ካብ ጠንቅታት እንተኾይኑ ንምርጋጽ ክኢላታት ምርምራታት የካይዱ ኣለዉ ኣብ ዝሓለፈ ሰሙን ጉዋም በስተባለ ሓያል ህወቡላ ባሕሪ ኣብ ማያት ናይታ ደሴት ተኸሲቱ ምንባሩ ሓላፊ ሃገራዊ ሕዛእቲ ደሴታት ባዙሮቶ ቶማስ ማናሰ ተዛሪቡ ምንባሩ ይዝከር ኣቡ ሰላማ ኣብ ሓደጋ ኣብ ዝኣትውሉ እዋን ምን መርሓዮም ተኸቲሎም ናብ ገማግም ከም ዝወፁ ይፍለጥ እቲ ዛጊት ተኻይዱ ዘሎ መርመራ ኣብ ቆርበት መልሓስን ማዕናጡን ናይቶም ዓሳታት ዝኾነ ፀገም ከም ዘይተረኸበ እቲ ሓላፊ ተወይሱ ተወሳኺ ቅምሶታት ናብቲ ኣብ ርእሰ ከተማ ማፑቶ ዝርከብ ቤት ፈተነ ተሰሪዱ ከም ዘለውን ሓቢሩ ኣብ ዝሓለፈ ዓመት 52 ዝሞቱ ዶልፊናት ኣብ ገማግም ደሴታዊት ሃገረ ሞሪሸስ ተረኺቦም ነይሮም እዮም እቲ ናይ ሽዑ ሓደጋ በቲ ኣብቲ ገማግም ተኸሊላ ንማያት ናይቲ ከባቢ ዝበከለት ናይ ደናድ መርከብ ዝሰዓበ ክብል ተጣበቕቲ ኣካባቢ ይኸሱም ይኹን እምበር ብሚኒስትሪ ሃብቲ ዓሳ ዝተገበረ መርመራ ከም ዘነፀሮ ሞት ናይቶም 52 ዓሳታት ብሓደ ባርቶ ዝተባህለ ክስተት ዝሰዓበ ክኸውን ይኽእል እዮም ዝብሉ ጠንቅናይቲ ክስተት ብሰንኪ ሃንደበት ዝፍጠር ጸቕጢ ምዃኑ ይግለጽ እዚ ዝተፈላለዩ ረዋሒታት ክህልዎም ዝከኣል እዩ ወተሃደራት ሶናር ኣብ ትሕቲ ማይ ዝኽሰት ምንቅጥቃጥ መሬት ነቶክቲ ወይ እሳተ ጎመራ ዝብሉ ጠንቅታት ዝፈጥርዎ ክኸውን ከም ዝኽእል እቲ ጸብጻባት ይጠቅስ ዝኸበርኩም ተኸታተልቲ ቤን ቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለዝጸናሕኩም ብልቢ ነመስግን ሰናይ ንዓኹም